ኣብ ከተማ ሲያትል ዝርከቡ ኩሎም ስድራቤታት ብዓቕሞም ክጥቀሙሉ ዝኽእሉ ማእኸል ክንክን ቆልዑ ክህልው ኣለዎ ኢልና ንኣምን። ስለዚ ኢና ድማ ብዛዕባ መደብ ደገፍ ክንክን ቆልዓ ሲካፕ ክትፈልጡ ዝደለናኩም። መደብ ደገፍ ክንክን ቆልዓ ሲካፕ ቻይልድ ኬር ኣሲስታንት ፕሮግራም ናይቶም ኣብ ከተማ ሲያትል ነበርቲ ዝኾኑ ስድራቤታት ነቶም ዕድሚኦም ካብ 1 ወርሒ ክሳብ 12 ዓመታት ዝኾኖም ደቆም ዝኸውን ናይ ቆልዑ ክንክን ወጻኢታት ኣብ ምሽፋን ሓገዝ ዘበርክት እዩ። ስድራቤታት ካብቶም ኣብ መደብ ደገፍ ክንክን ቆልዓ ሲካፕ ተሳተፍቲ ዝኾኑ ልዕሊ 200 ዝኾኑ ናይ ቆልዑት ክንክን ኣቕረብቲ ክመርጹ ይኽእሉ እዮም። እንተዳ ኣብ ውሽጢ ሲያትል ነባራይ ኮይንኩም እሞ ድማ ኣብ መጠን ስድራቤትኩም መሰረት ዝገበረ ናይ ኣታዊ ረቑሓታት ተማልኡን ዕድሚኣ 12 ዓመት ወይ ትሕቲኡ ዝኾነ ቆልዓ እንተሃልይኩም ገለ ናይ ውላድኩም ናይ ቆልዑ ክንክን ወጻኢታት ክትሽፍኑ ዝሕግዘኩም ሓገዝ ንምርካብ ብቑዕ ክትኮኑ ትኽእሉ ኢኹም። እሞ ብኸመይ ኢኹም ክትጅምሩ ትኽእሉ? ነቲ ብቑዕነትኩም ንምርግጋፅን ነቲ መስርሕ ምልክታ ንምጅማርን ኣብ መስመር ኣብ seattle.gov/ckap ይርከቡና። ነቲ ምልክታኹም ክትዛዝሙ ንምሕጋዝኩም ክንረኽበኩም ኢና። ብምቕጻል ምስቲ ዘለኩም መደብ ክኸድ ዝኽእልን ነቲ ቆልዓኹም ወይ ቆልዑትኩም ዝኾነ ቦታ ዘለውን ናይ ሲካፕ ኣቕራቢ ክተናድዩ ኣለኩም። ልዕሊ 200 ዝኾኑ ኣብቲ ከተማ ኣከባቢ ዘለዉ ናይ ቆልዑ ክንክን ኣቕረብቲ ናይ ሲካፕ ቫውቸራት ይቕበሉ እዮም። ዝርዝር እቶም ኣብዚ ሕዚ ሰዓት ዘለዉ ኣቕረብቲ ኣብ ዌብሳይትና ምስ ካልኦት ጠቐምቲ ፍልፍላት ብሓንሳብ ክርከብ ይኽእል እዩ። ሲካፕ ካብ 19 ሰብዓታት ኣትሒዙ ነቶም ነበርቲ ከተማ ሲያትል ዝኾኑ ስድራቤታትን ህፃናትን ክሕግዝ ዝጸንሐ ኮይኑ ምስቶም ናይ ከተማናን ነበርትን ተለዋወጥቲ ድልየታትን ንምምላእ ብዘኽእሎ መልክዑ ንገዛእ ርእሱ ናብ ማዕራረየ ዝጸንሐ እዩ። ካብዚ ቐጺሉ ብዛዕባ ሲካፕ ዘይክትፈልጥዎም ትኽእሉ ገለ ነገራት ኣቕሪብና ኣለና። ሲካፕ ኩሉ ግዜ ኣብ ምስፋሕ እዩ ዝርከብ። እንተደኣ ኣብዚ ሕዚ ሰዓት ናይ ቆልዓ ክንክን ኣቕራቢ ዘለኩም ኮይኑ ናብ ናይ ሲካፕ ማሕበረሰብ ኣቕረብቲ ክጽንበሩ ድሌት ኣለዎም እንተኾይኑ ክትሓትዎም ትኽእሉ ኢኹም። ኣቕረብቲ ኣካል መርበብ ኣቕረብቲና ክኾኑ እንተደልዮም ብግዝኣት ዋሽንግተን ፍቓድ ዝረኸቡ ክኾኑ ኣለዎም። ብኣለይቲ ቆልዑ ወይ ዘመድ ማሓዛ ጎረቤትን ዝግበር ሕብሕዋ ኣካል መርበብና ክኸውን ብቑዕ ኣይኮነን። ሲካፕ ንምርካብ ብቑዕ ንምዃን ኣታዊኹም ኣዝዩ ልዑል ክኸውን ይኽእል እዩ ዝብል ስክፍታ ኣለኩም ዶ? ናይ ኣታዊ መጠናት በብዓመቱ ነቲ ዘሎ ናይ ዋጋ ወሰኽ ብዘንጸባርቕ መልክዑ ሓቢሮም ክውስኹ ይግበሩ እዮም። ንኣብነት 4 ኣባላት ዘለውዎ እሞ ኣታዊኡ ልዕሊ $100,000 ዝኾነ ስድራ ቤት ናይ ቆልዑ ክንክን ሓገዝ ክረክብ ይኽእል እዩ። ዋላ ቅድሚ ሕዚ ብቑዕ ኣይትንበሩ መሊስኩም ሕዝውን ንብቑዕነትኩም ኣረጋግጹ። ክቐርቡ ዝሕተቱ ሰነዳት ኣድራሻ ኣታውን ናይ ቆልዓ ዕድመ መረጋገፅን ሰነዳት ዘጠቓልሉ ክኾኑ ይኽእሉ እዮም። ሲካፕ ብዛዕባ ኩነታት ዜግነት ወይ ስደተኝነት ኣይሓትትን። ኣብ ውሽጢ ከተማ ሲያትል ናይ መንበሪ ገዛ ጸገም ዝገጠሞም ስድራቤታት ከመልክቱ ይኽእሉ እዮም። ብዛዕባ ሲካፕ ተወሰኽቲ ሕቶታት ኣለዎም ድዮም? ናብ seattle.gov ኢሜይል ግበሩልና ወይ ብ206 386 1050 ተጠቒምኩም ደውሉልና። ክድውሉልና እንከለኹም ነፃ ናይ ትርጉም ኣገልግሎት ንህብ ኢና።